እዚ ድዩ እቲ ዋሽንግተን? እወ፣ ዋሽንግተን ወዲ ኣቦኹም ዲሲ እዚ ድዩ? ሓደ ንግሆ ቆይቁ ተወሊፋ ነታ ጓላ፣ ኣቲ ቆልዓ፣ ሃብ እስከ እቲ መጎልበቢ ቀብልኒ፣ ነዘን ኣብ ጉዳይ ዘለዋ ጥቑይቕ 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 ኣቢለየን ክመጽእ እየ፣ ቀልጥፊ እቲ መጎልበቢ ኣቐብልኒ ክትብል። በደለኛ ኣነ ድየ ንሱ ሃዊሉ። እንድሕር ክንቀሳቐስ ኮይነ ከምዚ ናይ ዱላ ምሽ ኣለካ? እወ፣ እወ፣ ዱላ ብጣዕሚ እየ ዝፈትዎ። ሕቖኦም ዘየደልድል ጀጋኑ ደቃ ተወሊደላ ምባል የብሉን እንዳኳ። ደሃይ ዶ ክበካ፣ ክበካ ዶ እቲ ደሃይ? መሬት ሳንጣ ኮይና ኣላ፣ ይሓርሳ ኣሎ ጎባይ። ሰላም፣ ከመይ ቀኒኹም ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ስነ ጥበበኛታትን ተጋደልትን ኤርትራ ቅድሚ 30 ዓመት ዝሰርሕዎ ስራሓት እንታይ ይመስል፣ ከምኡ እውን ድሕሪ 30 ዓመት ኣብዚ ሕጂ እዋን ዝሰርሕዎ ስራሓት ከኣ እንታይ ይመስል ወይ ከኣ እንታይ ይመስሉ ኣለዉ፣ ንሶም እውን እንታይ ይመስሉ ኣለዉ ክንርኢ ኢና። ስለዚ ክሳብ ፋይናል መደብ ምሳይ ጽንሑ። Let's go። ቺፕ ካፊሪ። ስለዚ ጋይስ 10 ስነ ጥበበኛታት ንኽንርኢ ካብ ቁጽሪ 1 ኢልና ንጅምር ኢና። ነምበር 1። ምናልባት ኣብዚ ናይ ቀደም ምስልታቶም ዘይፈለጥኩሞ ሰባት ኣብ ናይ ሕጂ ዘለውዎ ክትፈልጥዎ ስለ ትኽእሉ እንዳገመትኩም ኪዱ። ናይ መሻሉ ጎበዝ፣ ናይ መሻሉ ሓቦ ዘይብለይ መሲልዎ ነይሩ። ኣብረሀት ጓል እንከረ ልዕሊ 30 ክሳብ 40 ዓመታት ፍልልይ እዩ እዚ። ሓወይ ሓወይ ኢለ ኣቀባጢረሉ፣ ኣብ ልበይ ክድቅስ ቦታ ገዲፈሉ፣ ምሒር ኣብዚሐዮ ትዕቢት ኣርኪብሉ። ናምበር 2። ከመለኻ ሓርበኛ ህዝብና፣ ሰላም ትብል ህዝባዊት ውድብና። ከመለኻ ሓርበኛ ህዝብና፣ ሰላም ትብል ህዝባዊት ውድብና። ተናፈቕቲ ቦታተይ፣ የዋሃት ኣዴታተይ ወይ መናእሰይ ኣሕዋተይ፣ ዓንደ ኣለኹም ኣታ፣ ከመልኩም ኣለኹም? ሆፕ ከመለኻ ሓርበኛ ህዝብና፣ ሰላም ትብል ህዝባዊት ውድብና። እዚ ድዩ እቲ ዋሽንግተን? እወ፣ ዋሽንግተን ወዲ ኣቦኹም ዲሲ እዚ ድዩ? ወዲ ኣቦይ ዲሲ። ሕራይ በሉ፣ ብሩኽ መዓልቲ የውዕለና ጌተ። ኣታ እዚኣቶም መን እዮም፣ መን እዮም? ደቂ ኤረይ እዮም ሸዊት ለምለም። ሸዊት ሓጋይ ሸዊቴ፣ ወዲ ኤረይ ሸዊቴ። ዓድኻ ከይትርስዕ እታ ስጋ ቀንጦቴ። ኣሜሪካ ኣብ ሜዳና ሓንቲ ኣታ ልብና። ኣታ እዚኣቶም መን እዮም፣ መን እዮም? ደቂ ኤረይ እዮም ሸዊት ለምለም። ንስኻ ዶ ትስደድ፣ ትስደድ ዶ ንስኻ? ተገዛእ ዝበሉኻስ ተደርበ ዘይብሉኻ። ደሃይ ዶ ክበካ፣ ክበካ ዶ እቲ ደሃይ? መሬት ሳንጣ ኮይና ኣላ፣ ይሓርሳ ኣሎ ጎባይ። ኣብ ዓድኻ፣ ኣብ ሩባኻ፣ ናፊቑ ኣሎ ሓውኻ። ኣታ እዚኣቶም መን እዮም፣ መን እዮም? ደቂ ኤረይ እዮም ሸዊት ለምለም። ኣነ ትርንታ ኣነ ቅድመኻ እየ ተወሊደ። ወዲ ሻውል። ቅድመኻ ተወሊደ ማለት ከኣ ብዛዕባ እዚኣ መሬት እዚኣ ዕድመ ስለ ዝሃበኒ ኣፍልጦ ኣሎ። ብረት ዝዓጠቐ ወተሃደር ከኣ የኽብሮ እምበር ኣይፈርሆን እዩ። ፍጹም። ሰርገን ተኪኤ መቑርሰይ እዩ። ኣቦኻ እዩ ከማኻ ወተሃደር ይብለካ ኣሎ። ኣየናይ እንታ ፍትዊ? ካብ ትፈትዎ ትፈርሆ ኮይኑና እምበር፣ ተዛረቡ ኢልካ ማእሰርቲ ሓውኻ ጽቡቕ ድዩ? ኣቦሓጎ ኮይኑ ኣብዚ ሕጂ እዋን። እቲ ናይ ወዲ ሓቂ እቲ ዝነገርናካ እዩ። እንታይ ኢኻ በይንኻ ሰብኣይ ትኸውን? ውጹለይ! ከማኻ ወተሃደራት ኢና ኣታ። ኣየ ኸየ። ውጹ! ንዓ በጃኻ ኢለካ ትልምቲ። ናምበር 3። ትቋየቆች ሰበይቲ ኣመለኛ ኮይና፣ ካብ ጎዳይፍ ጸጸራት ከይዳ እያ ትቋየቆ ነይራ። ካብ ጸጸራት ጎዳይፍ ከይዳ ትቋየቆ ሓንቲ ሰበይቲ ነይራ። ሓደ ንግሆ ቆይቁ ተወሊፋ፣ ነታ ጓላ፣ "ኣቲ ቆልዓ፣ ሃብ እስከ እቲ መጎልበቢ ቀብልኒ፣ ነዘን ኣብ ጎዳይፍ ዘለዋ ጥቑይቕ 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 ኣቢለየን ክመጽእ እየ፣ ቀልጥፊ እቲ መጎልበቢ ኣቐብልኒ" ክትብል፣ ሓደ ዕብይ ዝበሉ ሰብኣይ ሰሚዖማ። "ዋእ፣ ኣንትን እምበይና ብዓባይክንሲ ክትቋየቋ ንጎዳይፍ ክትከዳ ኣይፋልክንን፣ ንዕነ ደኣ ሕደጋ" እንተበላ፣ ዒላ ጠሚታቶ፣ "ግደፍዮ በል ደሓን ኣብዚ ረኺበ ኣለኹ፣ ግደፍዮ፣ ግደፍዮ።" ነዚ ሰብኣይ እግሩ እግሩ፣ እግሩ እግሩ፣ እግሩ እግሩ፣ እግሩ እግሩ፣ ሓመድ ኣስዒናቶ። ማለት ግን እቲ ጀንደ። ውሽጣዊ ኣርቲስቲክ ቫልዩ ኮይኑ ይስምዓኒ። ክዓየሎም ነቲ ጀንደ ፈቱ። ተዘይረኸብኩ ከሎ እኳ ናምበር 4። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። መበቆለኺ ኣኒ ህላዌይ፣ ፈልፋሊ ሽሻይ፣ ምንጪ ትሕዝቶይ፣ ጸዋሪት መዓት ናደናይ ጽንዓ። ኣለኒ ከይጠልም ንዓኺ፣ ጻዕርን ብልሕን ክፍጽም ድሌትኪ፣ ተዓጻጺፈ ጉዕዞይ ክናሲፈ ታሪኽ ክጽሕፍ። ከምዚ ገይሩ እዩ ዕቑቤት፣ ከምዚ ገይሩ እዩ ዝጅምራ እታ ደርፊ። ኣኽሊሉ ተፈኖ። ዙራ እሞ ዘምቤላ ዓድኻ፣ ሃብታም እያ ሰጣሕ ወይ ዋላኻ። ናይ ህይወት ሕጹኖት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዱ ሓይሊ ሩባ፣ በዓልቲ ዓበይቲ ኻና ዓበይቲ ታባ፣ ትሽዓተ ብሄራት ኣርባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲና ወይና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምኩር ለምለም እዩ መሬትና። ናምበር 5። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናጢስካ ጨቢጥካ፣ ተጋዳላይ ዝብሉኻስ እንታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡ'ኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ነቲ ቁጽርና ርእዮም ብዋሕዱ። ወዲ ትኹል። ተቢሶም ነገር ይዓብዱ። ሽዑ ስንብዱ ስንብለዓል ብሕታ የብዝሑ ከም ዓባይ ሰዓል። መንግስቲ ሓልፍ ስርዓት ክፍንቀል ዘውዲ ክትካእ ዘውዲ ክቕይር ረገምቲ ኣለኹም ወትሩ ክትከ ኣሪጉ። ብልሕ ብፍናን ኣለኩም ሓቦ ኣሉና ትብሉ ኽብረ ታሪኽ ትሰብኩ ኮይና። ናምበር 6። ሽታ ጸሊም ንጋሬ ወግለት ሓጥር ለሞት ይለቤ እግለብ ተቅብላቱ። ጃን ትፈልጥዋ ዲኹም? ወደ ደባን ብሁቱቱ ለደሚና ሳትት ሃላ ወዝህመም ገላ ኣብ ዓዲ ወሰቡ ራህየት ገቢል ወሰላም ፍቱቱ ለመክሰቡ ዓውዲ ዳም ለሞተው ዲበ እያማት። ፈናኒት ዛህራ ዓሊ። ዛህራ ዓሊ እያ ሽማ። ፈናኒት እንታይ ማለት እዩ? ተጋዳሊት ወይ ስነ ጥበበኛ? ፈናኒት እንታይ ማለት እዩ ብትግራ እስኪ? ወለአዳም ድባ መስራሕ ለሃላ ከማን መብዝሑ ገሌሁስ ለአምሮት ኣነ። በደለኛ ኣነ ድየ ንሱ ሃዊሉ። ዛህራ ዓሊ ብትግርኛ ደርፊ ኣለዋ። እዚኣ ናይ ኤሪ ቲቪ ደርፊ ዝክርዋ ዲኹም? 7። ተስፋይ መሓሪ ፍሒራ። ተስፋይ መሓሪ ፍሒራ ምስ ኤነርጂ እዩ ዘሎ። ኣቲ ሓጎሳ። የይ። ዋ፣ እንታይ ደኣ ትገብሪ ኣለኺ እዚ ንበይንኺ? ዋላ። ዋይ። ኣይትኸድን ዲኺ ደኣ ንሩባ? ኩለን ደቂ ዓድና ንሩባ እንድየን ከይደን ዘለዋ። ሕራይ ሕለፋ ከርክበክን እየ በላ። ሕለፋ ከርክበክን እየ። ከርክበክን እየ። ዋይ። ካብ መኣስ እያ እዚኣ? ዋይ፣ ኣቲ ፈለጥክን እንዲኽን? ኢሂ! ኣይነቲ ወዲ ብላታ እንድያ ፈትያቶ። ነቲ ፍረዝጊ። ንፍረዝጊ። ተዋስኦን ጽገ ተኽለ ሰንበት። ኮሜድን ገዲፍኪ ካልእ ሞያ ፈትኒ እንተዝብሉኺ እንታይ ምገበርኪ? ከምቲ ዝሓሰብኩ ኣይኮነለይን ክሳብ ሕጂ እምበር፣ ከምቲ ኣነ ዘፍቅሮ ደኣ ተላሃይት። ሕራይ። ሕራይ። ኣብ ከመይ ዓይነት? ዋ፣ እቲ ልሂት ደኣኒ ኣነ ከማን ከምዚ ቀንጠ መንጢ ይፈቱን እየ ክትፈልጥ ዘለካ። ከምዚ ናይ ዓበይቲ ገለ ይፈቱን እየ። ልክዕ። ዘረባ ሓይሽ። ኣነ ዝፈትዎ ትልሂት እንድሕር ክንቀሳቐስ ኮይነ ከምዚ ናይ ዱላ ምሽ ኣለካ። እወ፣ እወ፣ ዱላ ናይ ብጣዕሚ እየ ዝፈትዎ። እሞ ኣብ ዝቕጽል ኤነርጂ ናይ ኣዴት ጽገ ተኽለ ሰንበት እውን ኤነርጂ ሙሉእ እዩ። ተስፋ ገብር። ድምፃዊ ዱላ ንጽገ ክርስዓ የብሉን። ብዘይ ብኣይ ኣይሰርሖን እዩ። ናይ ግድን። ኣይሰርሖን እዩ። ናምበር 9። ክደርፍ ዝኽእል ይድረፍ፣ ክገጥም ወዲ ዛግር። ዝኽእል ግጠም ዝብል፣ ንኹላህና ኣብተን ጋንታታት ናይ ታዕሊም ይመጸና። ኣጋጣሚ ካብ ንስለፍ ካብ ሽዕብ ማይላቫ ምስ ኣቋጋብር፣ ብሓደ ኢና ወሪድና ንሳሕል። ኣብ ሓንቲ መስርዕን ኣብ ሓንቲ ጋንታን ከኣ ነይርና። ኣነ ንዕቋጋብር በታ ተማሃርናያ፣ እሱ ብርጅዋ ካባይ ዕብይ ስለ ዝበለ ጉብዝና ስለ ዝነበሮ፣ ኣነ ከኣ ከምዛ ትሪኡ ሸቃላይ ኮይንና ተዋሲእና። በዚኣ ናብዚኣ ባህል እዚኦም ይጠቕሙና እዮም ተባሂልና በዚኣ ኢና መጺእና። ናምበር 10። ሊያ ጎይትኦም። ጎረሮ ይተቐየረን ጥዑም እዩ ዘሎ። ሶ ጋይስ፣ ከም ዝረኣኹሞ 10 ስነ ጥበበኛታትን ተጋደልትን ጥራይ ኣቕሪበ ዘለኹ፣ ሰብ ክልተ ሞያ ማለት እዩ። ካልእ እውን ብዙሓት ኣለዉ ክሳብ እዚ ሕጂ ዝሰርሑ ዘለዉ ስነ ጥበበኛታት፣ ዓበይቲ ስነ ጥበበኛታት እውን ኣለዉ። ስለዚ ፓርት 2 ኣለዋ ማለት እዩ። ሶ ጋይስ፣ ናይ ሎማዓንቲ ቪድዮ ዝመስል እንድሕር ፈቲኹሞ ላይክ ከይትርስዑ፣ ሓደሽቲ እንድሕር ኮንኩም ሳብስክራይብ። ክሳብ ኔክስት መደብ ንራኸብ። ፒስ።